أرسط زينة محبر كيف مسكال إثيوبيا زبوزلو سبعة أغلقلو تحتنا خيرو كبتسلالو وكبلو بريزيدنت تاياز كسلاسي غليزو أبز حلفو عماوتي تحوتاتاو نزلو مزيقاتات كنوتات نابراز المحايشو بزو حسر حتى كم تسرحو قدمان السرابي أحمد غليزو كابوتاي روسيا أم مسرة المعاتات إنرجي يوكرين سفيح متقعتي كم تفصمت أفليقا سلامتنا دي سابا كابز مدبرو استوديو اي تي بي تقبلوا كبرات تخاتلتين الساعة زستدالو زيناتات حيزنا لكم قريبنا لنا زيناتات جيتاتشو على مساهم كسنحي سنة مكتال نكون لكم تمنيتايو فلما حصرت زيناتات محبر كيح مسكالي إثيوبيا زبوزلو سبعة أغلقلوتات تناخيرو كغتصل على وكبلو بريزيدنت تاياز كسلاسي غليصام محبر كيح مسكالي إثيوبيا زبوزلو سبعة أغلقلوتات تناخيرو كغتصل على وكبلو نايت محبر العلواي مراحين بريزيدنت فيدرين تاياز كسلاسي غليصام تي محبر مبل عسرا حفشو قبايو أب أديس أبا أساليتم أبتي قبايو نايت محبر العلواي مراحين بريزيدنت فيدرين تاياز كسلاسي مكتلافو قبايو باي توكلت هزبي لومي بدوم توكل تعلم لخ محبر كيح مسكالن كيح ورحين كالو تصاوعي تقبرو لما قايشن ترخيبا أب كل التجراي ما خلات عداق حمصن ما قالن لعلي سلسشين حمش سميتين نبر تواقعتين أم محبر سبوم كم تتصنبرو بهراو كومشن تحدثوا فليتم أتي كومشن أب كل التجراي قبرو زلو التجبابرا أجرمتكال زقات أمساقماتن أم فتات تخرتن زيت أم تزته أب كتما أخصوم أصاليتم تلميت كومشن كيدات تجبابرا ديموبلايزيشن أب تحتي مدرخ زغربو ليتنال كولونيل جوسايت لهون كساب حزيب زلو كيدي أما خلات عداق حمصن مقالن لعل حمش الشيح نبر تواقاتي سلطنا تواهب وميلوم كمونغوتهم سلطنتي توم لعل سلسشحن حمشة ميتين سلطنهم بمززاب نام محبر السب محواسهم تزاريبهم حد شحن حمشة ميتين دمابتن ماخلات سلطنهم يكتهتلو اللو إلهم كتل كومشنر تي كومشن برغادير جنرال دريبي مكوريا وبوغنهم نتوم نبر تواقاتي دي موبلايز مقبارن نام محبر السب محواسن سراح أبقصالي أماخل عدوا كم زجمر تزاريبهم زي عوت نكخون تساتفو محبر السب وساني كم زخنا بمقلاص نتوم نبرتو واقعتي مليسكا اغري نمتكال ابز غبر صعري كلهم مداركتي اكلات قدوم نكواصو حاتيتوم مكتل حلافي كومشن حربنياتات زوبا ماخل تግራይ كيروس هايله بوغنوم استجمره مليسكا اغرينا يمتكال صراح مستي كومشنن مداركتي اكلاتن بموداد بعوت مقدين كزازم حلافنتنا كنواصاينا لهم ابتي مدرخ زته توكلتي حبرت افريقيا مرارحن موياتنياتاتن تي كومشن كما خلاي زوبا كتما عدوان أخسومن وردا عدوان توصاصو توكلتي محبر سب ستافوم كابتي كوميشن زرخبنا يو حبريتا أم ملاقيتو سممعنة أنكارا نزجمرنا يو قعزو بالسقنا حدا سوق من قدميت زبرخيو كبلو رسم حدار كل الحرري أوردين بدري تزاريبهم سممعنة أنكارا قعزو معبالنا كبلو غيرو إيو كبلو رسم محدار كل حرري أيتا أوردين بدري قليزهم مونغو إثيوبيان سوماليان سجبر سممعنة أنكارا سعيبو أب كل الحرري مس أمرارحا مدرخ زت تساليتم توم رسم محدار تي سممعنة نهاجرنا نبزلا سلام زوسد يلون حونة زي قلبتيلهم تي سممعنة لمعات إثيوبيان معبال عن زي دليو بزرخ بواقات أمي هاجرنا نبعودو كوينات نمغيار ناتن كساقسوز نبرو تاريخ أو صلاتنا رئيسهم نخدننو زي قبريو لهم إثيوبيا شققر فتحي نمتقبار زرائيتو تبعنتن نتقباراونتو التسالطوم زلو سراحتات زيد النوقيوم كبلو تكال مصنعاتي دحنة أفريقيا بول سيمون هاندز قليسهم
ሽግግር ፍትሒ ንጉዳኣት ኣፍልጦ ንምሃብ እምነት ህዝቢ ንምዕባይ ምኽባር ሰብኣዊ መሰል ንምርግጋጽ ልዕልነት ሕጊ ንምኽባርን ኣብ መንጎ ህዝብታት ዕርቂ ንምፍጣርን ዘኽእል ከም ዝኾነ ኣመላኺቶም ጉባኤ መራሕቲ ሕብረት ኣፍሪቃ ካብ ማንም እዋን ንላዕሊ ብዝዓዘዘ መልክዑ ሰላማዊ ክኸውን ምስሊ ሃገር ዝሃንጽን ኮይኑ ንኽዛዘም ልዑል ስራሕ እናተሰርሐ ምዃኑ ተሓቢሩ መበል 38 ጉባኤ መራሕቲ ሕብረት ኣፍሪቃ ሰላማዊ ኮይኑ ንኽዛዘም እናተሰርሐ ምዃኑ ተሓቢሩ ኣሎ እቲ ጉባኤ ብሰላም ንኽካየድ ምስ ፖሊስ ፌደራል ኢትዮጵያን ካብ ልዕሊ 40 ዝተፈላለዩ ትካላት ምስ ዝተውጻጽኡ ንኣጋይሽ ኣገልግሎት ዝህቡ ኣሽከርከርትን ስልጠና እናተዋሃበ ይርከብ ሚኒስትር ዴታ ቱሪዝም ስለሺ ግርማ ጉባኤ መራሕቲ ሕብረት ኣፍሪቃ ካብ ዘምጾ ኢኮኖሚያውን ዲፕሎማስያውን ረብሓ ሓሊፉ ዋሕዚ ቱሪዝምን ልውውጥ ባህልን ንኽድንፍዕ ዘኽእል ከም ዝኾነን ገሊጾም እቲ ስልጠና ኣብቲ ጉባኤ ዝዕደሙ ኣጋይሽ ካብ ኣዲስ ኣበባ ዓለም ለኸ መዕርፎ ነፈርቲ ቦሌ ጀሚሩ ክሳብ መዕረፊ ሆቴላት ጉባኤ ክሳብ ዝዛዘም ስራሕቲ ዓጀባን ሓለዋን ከምኡውን ኣብ መባጽሕቲ ቱሪዝም ንኸብሮም ዝምጥን ኣገልግሎት እንግዶት ንምሃብ ዘኽእል ከም ዝኾነ ተዛሪቦም ሓላፊ ዲፓርትመንት ስልጠና ኮሌጅ ሞያ ቴክኒክ ኣሽከርከርቲ ፖሊስ ዩኒቨርሲቲ ኮማንደር ወልደ ሩፋኤል ኣምባየ ብግድኦም እቲ ጉባኤ ካብ ማንም እዋን ንላዕሊ ብዝዓዘዘ ኩነታት ሰላማዊ ክኸውን ምስሊ ሃገር ንክሃንፅን ኮይኑ ንኽዛዘም ልዑል ስራሕቲ እናተሰርሑ ከም ዝኾኑ ምግላጾም ካብ ፖሊስ ፌደራል ኢትዮጵያ ዝረኸብናዮ ሓበሬታ ኣረዲኡሎም ኣብ ኣዲስ ኣበባ ንጉባኤ መራሕቲ ሕብረት ኣፍሪቃ 42 ሆቴላት ግልጋሎት ንኽህቡ ተፈልዮም ንጉባኤ መራሕቲ ሕብረት ኣፍሪቃ በሆቴልን ግልጋሎት ወሃቢ ዘፈርን ጽቡቕ ምስሊ ኢትዮጵያ ክሃንጽ ብዘኽእል ምድላው እናተገብረ ምዃኑ ሚኒስቴር ቱሪዝም ኣፍሊጡ ኣብ ሚኒስቴር ቱሪዝም መራሒ ፈጻሚ ስራሕ ምርግጋጽ ብቕዓትን ምደባ ደረጃን ግልጋሎት ቱሪስት ዝህቡ ትካላት ኣይተ ታሪኩ ደምሰይ ከም ዝገለጽዎም ናብቲ ጉባኤ ዝመጹ ኣጋይሽ ኣብ ኢትዮጵያ ዝህልዎም ጻንሒት ዕውት ንክኸውን ኣብ ሆቴልን ግልጋሎት ወሃቢ ዘፈርን ስራሕቲ ቅድመ ምድላው ተጀሚሩ ካብ በዓል 3 ኮኸብ ክሳብ በዓል 5 ኮኸብ ደረጃ ዘለዎም 42 ሆቴላት ግልጋሎት ንክህቡ ከም ዝተፈለዩ ገሊጾም ኣብ ሆቴላት ካብ ኣቀባብላ ጀሚሩ ብባህላዊ ኣከዳድናን ስርዓት ብዝተኸተለ መልክዑን ንኽካየድ ኣግባብነት ዘይብሉ ወሰኽ ዋጋ ንኸይህልው ጽሬትን ድሕንነትን ክፍልታት ምርግጋጽ ጽሬት ምግብን ብቕዓት ቋንቋ ሰራሕተኛታት እንግዶትን ሓዊሱ ስሉጥ ግልጋሎት ንምሃብ እናተሰርሐ ኢሎም ምክትል ማድ ዜና ኢቲቪ ትግርኛኩም ትርከቡ ክቡራት ተኸታተልቲና ሰዓት እዚ ዝሓድናዮም ዜናታት እናቐጸልዮም ሕዚ ድማ ብዝርዝር ናብ ዝሓረናዮም ዜናታት ክንሰግርና ምሳና ጽንሑ ኣብ ዝሓለፉ ዓማውቲ ትሑት ኣታዊ ንዘለዎም ዜጋታት ኩነታት ናብራ ዘመሓይሹ ብዙሓት ስራሕቲ ከም ዝተሰርሑ ቀዳማይ ሚኒስትር አብይ አሕመድ ገሊጾም እቶም ቀዳማይ ሚኒስትር ብምትሕብባር ኢትዮጵያን ሕቡራት ኢማራት ዓረብን ዝተሃነፀ ማእኸል መሐብሐቢ ህፃናት ኦሮሚያ ኣብዲ ቦሩ መሪቆም ከፊቶም ንጸብጻብ ሮዛ መኮንን ዳህብያሲን ኣብ ኢትዮጵያ ኣብ ዝሓለፉ ለውጥ ዓመታት ብዙሓት ሜጋ ፕሮጀክትታት እናተሃነጹ ከም ዝርከቡ ይፍለጥ ጎና ጎኒ እዚ እውን መንግስቲ ጠመተ ብምሃብ እናሰርሐሉ ዝርከብ ኣብ ትሑት መነባብሮ ዝነብሩ ዜጋታት ዘመሓይሽ ተግባራት ካብ ምውጋን ንድሕሪት ይበላን ሎሚ ምስ መንግስቲ ሕቡራት ዓረብ ኤምሬትስ ብምትሕብባር ዝተሃነጹ ኦሮሚያ ኣብዲ ቦሮ መሐብሐቢ ህፃናት ነዚ መርአያ እዩ ነቲ ማእኸል መሐብሐቢ ህፃናት ቀዳማይ ሚኒስትር ፌደራል ዶክተር አብይ አሕመድ መሪቆም ከፊቶም እዮም መሐብሐቢ ህፃናት ኣብዲ ቦሮ ብዝተፈላለዩ ምኽንያታት ወለዶም ዝሰኣኑ ህፃናት ዝነብሩሉ ዝመሃሩሉን ዝዓብሉን ስፍራ እዩ ቀዳማይ ሚኒስትር ዶክተር አብይ አሕመድ ካብ ሜጋ ፕሮጀክትታት ብዝሓለፈ ትሑት እቶት ንዘለዎም ዜጋታት ኣብ ግምት ዘእተወ ስራሕ ምስራሕ እቲ ሓደ አንፈት መንግስቲ ኮይኑ ምቕጻሉ ሓቢሮም ባለፉት ጥቂት ዓመታት ኢትዮጵያ ውስጥ የሚሰራው ስራ ኣብ ዝሓለፉ ሒደት መዓልትታት ኣብ ኢትዮጵያ ዝስራሕ ስራሕ ሜጋ ፕሮጀክትታት ከም ህዳሰ ዝበሉ ኮይሻ ዓበይቲ መንገድታት ጥራሕ ዘይኮኑስ ብዝተኻለ መጠን ትሑት እቶት ዘለዎም መዕበይ ዘይብሎም ጉዳኣት ኣካል ኣብ ግምት ዘእተወ ስራሕ ተዘይሰርሕና ብልጽግናና ሙሉእ ክኸውና ይኽእልን ንዝተጎዱ ሰባት ዝሕግዝ ኣሰራርሓ ክነስዕብ ይግባኢልና ንብዙሓት ኢድ ዝሓፀሮም ኣባይቲ ሃኒፅና እናሃብና ማኣዲ እናካፈልና ጸኒሕና ህፃናት በብኸባቢኡ መውዕሊ ስኢኖም ኣብ ጽርግያ ኩዕሶ እናተፃወቱ ጉዳኣት ንኸይበጽሖም ስፖርት ዝሰርሑሉ ሃኒፅና ኢና ብዙሓት ቤት ትምህርትታት
ብፍላይ ኣብ ኣዲስ ኣበባ ዝተሃነጸ ቤት ትምህርቲ ዓይነ ስውራን ሓዊሱ ብዙሓት ተሃኒጾም እዮም። ኣብ ኦሮምያ ብኣሽሓ ዝቑጸሩ ቤት ትምህርትታት ብህዝቢ መዋጮ ተሃኒጾም እዮም። እዚኦም ንወለዶ ስለ ዝጠቕሙ ክቕጽሉ ይግባእ። መንግስቲ ምስ ሕቡራት ዓረብ ኤምሬትስ ብሓባርን ብምትሕብባርን ዝውገኖም ሰብ መሰረት ዝገበሩ ስራሕቲ ልምዓት ርክብ ክልቲአን ሃገራት ዘጠናኸር ምዃኑ እውን ገሊጾም። ሼክ መሐመድ ቢን ዛይድ የኢትዮጵያ ወዳጅ የኔ ወንድም ሼክ መሐመድ ቢን ዛይድ ፈታዊ ኢትዮጵያ ንዓይ ድማ ሓወይ ፍልይ ዘብሎም ባህሪ ካብ ኢንቨስትመንት ንላዕሊ ንድኻን ዘኽታም ዓይነ ስውራን ህፃናት ዝመሃርሉ ቤት ትምህርቲ ብዝምልከት ንዝለዓለሎም ሕቶ ክልተ ግዜ ይሓስቡን። ብጣዕሚ ብዙሓት ፕሮጀክትታት ኣብ ኢትዮጵያ ኣብ ከባቢ ሃላባ ጸገም ማይ ነይሩ። ነዚ ጸገም ንምፍታሕ ብዙሕ ስራሕ ሰሪሖም እዮም። ኣብ ቦሌ ኣብ ኣዲስ ኣበባ ብዙሕ ስራሕ ሰሪሖም እዮም። ኣብዚ ድማ ብኢትዮጵያ ስታንዳርድ ቤት ትምህርቲ ሃኒጾም እዮም። ከምዚ ዝበለ ስራሕ ካብ ሃፍቶምን ካብ ዩኤኢ ብምጥቃም እዮም ድኻ ዝሕግዙ። ኣዲኦም ሼክ ፋጡማ እውን ኢትዮጵያ ብዝምልከት ድሌተን ንዝተጸገሙ ብምሕጋዝ ጸኒሐን ሕዚ እውን ዓይነ ስውራን ብዝምልከት ተወሰኽቲ ስራሕ እናተዘራረብና ኢና። እዚ ብቐሊሉ ኣይረአይን። እዞም ሰናይ ሰባት ምድናቕ ሕውነቶም ብኽብሪ ምርኣይ የድሊ። ዘለና ሃፍቲ ኣብ ሰናይ ስራሕ ምውዓል ዝምስገን ምዃኑ ዝተዛረቡ ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ቀጻሊ እውን ተመሳሰልቲ ጉዳያት ኣብ ዝሰርሑ ስራሕቲ ሓገዝቲ ምዃኖም ገሊጾም። ይሄ በአረብኛ መብሩክ ይባላል። መብሩክ የሆነ ስራ ነው። እዚ ብዓረብኛ መብሩክ ዝኾነ ስራሕ እዩ። ልዕሊ ኩሉ ኢንቨስትመንት ዝበለጸ ወላድን ዘይብሎም ዓቕሞም ንዝደኸመ ህፃናት ዝወሃብ ሓገዝ ንዓና ልቢ ዘምውቕ ስራሕ እዩ። ነዚ ኣነ ዝሪኦ ከም ህዳሰ እዩ። ኣብዚኣትዮም ዝመሃሩ ህፃናት ጽባሕ መራሕቲ ሃገር ሳይንቲስት ዶክተራት ክኾኑ ይኽእሉ። ብትኽክል ወለዲ ኮይንና እንተዕቢናዮም ንሃገር ዝጠቕሙ ስለ ዝኾኑ ከምዚኦም ዝበሉ ስራሕቲ ጠቐምቲ ኣብ ህይወት ዘመንና ክንሰርሖ ዝግባእ እዩ። ዶክተር ሓምዲንን ጉጅለኦምን እንኳዕ ደስ በለኩም። ሰናይ ስራሕ እዩ። በዚ ክትኮርዑ ኣለኩም። ኢትዮጵያ ብዙሕ ዓቕሚ ዘለዋ እያ። እዞም ህፃናት ምስ ተምሃሩ ምስ ዓበዩ ድማ ደቅኹምን ደቅናን ዘተኣሳስሩ ድልድላት ክኾኑ እዮም። ኣብ ቀጻሊ እውን ኣብ ከምዚ ስራሕ ንኽትተሓባበሩ ጻውዒተ ይቕርብ። ኣብ ከባቢ ቡራዩ ዝርከብ ኣብ ዲቦሮ ማእኸል መሐብሐቢ ህፃናት ኣብ ውሽጡ ክሊኒክ፣ መደቀሲ፣ መጻወትን መጽንሕን ህፃናት፣ ላይብረሪ፣ ቅድመ ስሩዕን ቀዳማይ ብርኪ ቤት ትምህርትን ዘካተተ እዩ። ብልምዓት ኮሪደር ኣቢሉ ዝተኻየደ ምግፋሕ ዋና ዋና መገብቲ ጎደናታት ንሰለጤን ምንቅስቃስ ያበርክቶ ከም ዘለዎ ከንቲባ ምሕዳር ከተማ አዲስ አበባ አዳነች አቤቤ ገሊፀን። ላዕለዎት ሓለፍቲ ስራሕ ምምሕዳርታ ከተማ ኣብ ከባቢ 4 ኪሎ ፒያሳን ሳልጡ ዘለው ስራሕቲ ልምዓት ኮሪደር ተዘዋዊሮም ተዓዚቦም ንጸብጻብ መሐመድ ራህማቶ በሪሁ ብርሃነ ቀዳማይ ምዕራፍ ልምዓት ኮሪደር ከተማ አዲስ አበባ ንግልጋሎት ድሕሪ መኽፋቱ ህንጸት ካልኣይ ዙርያ እናቐጸለ ይርከብ። ከንቲባ ከተማ አዲስ አበባ አዳነች አቤቤን ካልኦት ሓለፍቲ ስራሕን ካብ ፒያሳ ክሳብ 4 ኪሎ ኣብ ዝተሃነጹ መሰረተ ልምዓት ዑደት ኣካይዶም ኣለዉ። እቶም ኣብ ከይዲ ህንጸት ዝርከቡን ዝተዛዘሙን ልምዓት ኮሪደርን ካልኦት መሰረተ ልምዓትን ኩለመደያዊ ምንቅስቃስ እታ ከተማ ዘሳልጡ እዮም ይብላ ከንቲባ አዳነች አቤቤ። ያየነው ዛሬ ወደ 13 መንገዶችን ነው። ሎሚ ከባቢ 13 መንገድታት ርኢና ኣለና። ከባቢ 10.2 ኪሎ ሜትሮ ዝሽፍኑ እዮም። ብዘይካቶም ዋና ዋና ጎደናታት ንምስላጥ ስራሕቲ ንግዲ፣ ንምስላጥ ቁጠባዊ ንጥፈት፣ ምንቅስቃስ ትራፊክ ንምቅልጣፍ እቱ ኢሎም ዝተሰርሑ መንገድታት ወሰንቲ እዮም። ኣብ ከይዲ ህንጸት ዘለውን ዝተዛዘሙን መንገድታትን ካልኦት መሰረተ ልምዓትን ንመጻኢ ዝሳገርን ንንውሕ ዝበለ ዘበናት ዝጸንሕን ጽፈትን ዓቕምን ሒዞም እናተሰርሑ ይርከቡ ኢለንን ከንቲባ ከተማ አዲስ አበባ አዳነች አቤቤ። መሬት ውስጥ የተሰራው የመሰረተ ልማት ስርዓት የውሃ፣ የፍሳሽ፣ የመብራት تحت مريت تسرح مسارات اللمعات ماي فساس مبرهتي ناي محدرات ترافيك وي ITS نبلو كاميرا CCTV انت نرئي لعلو تقلو ازي بتحت مريت تزركح مسارات اللمعات بالعل تنقاقه بتصفتيو تسرحو بقليلو أبقربا كزي زنكا كي يخون مأنتي بالعلي كونكريت ستامب غيرنا له إنا تي أب كتم أديس أبابا زسالت زلو زرقح مسارات المعاتن كالوس سراحتن لمدي زتفلاليا حقرات بموساد إنها تخايدة يركب زبلا كنتيبا أدانة شاببي أب كتم أديس أبابا إنها تخايدة زركب لمعات كوريدر حلوف عمزاز معبال إثيوبيا زحقفو مسارات لمعات بزعكب منقدي زكايد زلو مخانو تزاريبانين ብዙ ታሪካዊ ጉዳዮችን እናገኛለን መሰረተ ልማቶችን
ካብ 4 ኪሎ ተጀሚርና የድል ሓወልት ኣሎ ቶም ቤተ መንግስቲ ኣብ ከባቢ 4 ኪሎ ዝርከቡ ናብዚ ፒያሳ እንትንሳገር ኣብ መንገዲ ዝርከቡ ፈለማይ ንብሎም ስልጣነ ኢትዮጵያ ዝተጀመረሎም መሰረተ ልምዓት ኣለው ነዚኦም ዝተኻለ መጠን ብስቶን ክላንዲንግ ወይ ብእምኒ ክላድ ጌርና ኣቕሚ ክህልዎም ዕድመ ክወስኹ ጌርና መላኽዕና ሎሚ በጻሕቲ ዓዲ ብሰልፊ እዮም ዝርእዎም ማድ ዜናና እንዳቀጸለ እዩ ካብ ወጻኢና ብዝሓረናዮ ዜና እንትንሰግር ሩስያ ኣብ መሰረተ ልምዓታት ኢነርጂ ዩክሬን ሰፊሕ መጥቃሕቲ ከም ዝፈጸመት ገሊጻ እቲ መጥቃዕቲ ቅድሚ ሒደት መዓልታት ዩክሬን ኣብ ልዕሊ ግዛኣት ሩስያ ንዝፈጸመቶ መጥቃዕቲ ሚሳኤል ግብረ መልሲ ምዃኑ ተሓቢሩ ሚኒስቴር ምክልኻል ሩስያ ከም ዝገለጾ ዩክሬን ወተሃደራዊ ዓቕማ ንምጥንኻር ኣብ ትጥቀመሉ መሰረተ ልምዓታት ነዳዲን ኢነርጂን ዕውት መጥቃዕቲ ተፈጺመሎ ሚኒስትር ኢነርጂ ዩክሬን ጀርማን ጋሉሽንኮ ብወገኖም እቲ መሰረተ ልምዓት ሩስያ ብዝፈጸመቶ መጥቃዕቲ ልዑል ጉድኣት ከም ዝበጽሖ ተዛሪቦም ክብል ጸብጻብ ኣሪቲ ኣመላኺቱሎም كبرت تختاتل تزينا ومسنادو تاتنا قدمي مززامنا قنقنات بتاتنا كنزخاخركم محبر قيح مسقل ኢትዮጵያ ዝቦዘሎ ሰብአዊ አገልግሎታት ተጠናኺሩ ክቅጽል ኣለዎ ክብሉ ፕሬዝዳንት ታዬ አጽቀሥላሴ ገሊጾም زحلف عماوتي تحطاتاون زلوم زيغاتات كنتات نابرا زمحيشو بزحات سرحتي كم استسرحو قدما منستر أبي أحمد قليصام كابوزاي روسيا مسرة المعاتات إنرجي يوكرين سفيح مدقعتي كم زفلسمت أفلتا كبرت تختاتلتي زيناوي مسنادوتاتنا ازوم كتكتاتلوم صنحكم مسلم سلام كتالكم مسجن جيتاچو علوم سملا سوم استوديو حبيركم نيره ابب زلخمو مسترفو مدلوات اي تي في تغرينا سناي غزن خنالكم تميت رايو